ትሕዝቶታትና ናብ ምዝዛም እዩ ተሪፋትና ዘላ መደብ ምስ ዳይሬክተራትን ደረስትን ተኸታታሊት ፊልም ጆርጆ ዘካየድናዮ ዕላል እዩ ክኸውን። ናብኡ ከስግረኩም። ኣብ ዝሓለፈ ክልተ ዓመታት ን78 ሰናብቲ ክትቀርብ ዝጸንሐት ተኸታታሊት ኮሜድያዊት ፊልም ጆርጆ ሳልሳይ ወቕቲ ዛዚማ ኣላ። እዛ ፊልም ከምቲ ልሙድ ብሓደ ወይ ክልተ ደረስቲ ዘይኮነ ብኣርባዕተን ልዕሊኡን እያ ትቐርብ ዘላ። ፊልም ጆርጆ ንህይወት ከተማ፣ ገጠርን ወጻኢ ሃገርን ዘተኣሳስር ሰንሰለታዊ ዛንታ ዝሓቖፈት ኮይና፣ ኣብ ነፍሲ ወከፍ ክፋል ሓደ እዋናዊ ዛዕባ ኣልዒላ እናስሓቐት መልእኽቲ እተሕልፍ ሓደ ወቕቲ ጥራይ ተሪፍዋ ዘሎ ፊልም እያ። መንቀሊ ሓሳብ ናይዛ ፊልም እንታይ ምዃኑ ንደረስቲ ፊልም ጆርጆ ተወኪስናዮም ኔርና። ካብ መሐፀኒኻ ውፅእ ምስ በልካ ግን ዘይትፅበኻ ገፊሕ ዓለም ይፅበየካ። ዘዘርጥ መዓት እዩ። ቁልዕነትካ ብቐሊሉ ዝግደፍ ኣይኮነን። ኣንታ እንታይ ኢኻ ተስፋ? ከተኾንፈና ዲኻ ደሊኻ? ካብ ፍሒቕካስ ክትገድፎ ዲኻ? ትምርዓው ኢኻ፣ ትሕፀን ኢኻ። ካብ መሐፀኒኻ ምስ ወፃእኻ ግን ማእለያ ዘይብሎም ሕቶታት ክውድጩ ኢሎም ክፅበዩኻ እዮም እብለካ ኣለኹ። ሕራይ፣ መጀመርያ ንሞዛይክ ኤረ ቲቪ ብሽም ኩሎም ሰራሕቲ ናይ ጆርጆ ከመስግኖም ይፈቱ። መበገሲ ስራሕ ናይዛ ፊልም ሓደ ፍሉይ ዘብሎ ሓደ ደራሲ ወይ ሓደ ዘበገሶ ገለ ኣይኮነን። መበገሲኡ ብባህላዊ ጉዳያት ህግደፍ እዩ ነይሩ። ንሱ ኸኣ ከምዚ ኩነታዊ ፊልም ክተኣታቶ ተባሂሉ ክጽሕፉ ዝኽእሉ ደረስቲ ብሓደ ተኣኪብና ከም ግሩፕ እንታይ ክግበር ይከኣል ተባሂሉ። ሕጂ በዚ መሰረት ንሕና፣ ኣነ፣ ግርማይ ኣብርሃም፣ ነጃት፣ ዓብደልቃድር ኣሕመድ፣ ካልእ፣ እዚኣቶም መጀመርያ ተበጊስና ኣርባዕተ ደረስቲ ነርና፣ ሓደ ሄድ ራይተር ነርና ማለት እዩ። ሕጂ ከመይ ንስራሕ ተባሂሉ መጀመርያ እቲ ኩነታዊ ፊልም ዝበሃል እንታይ እዩ ኣጽኒዕናዮ። መብዛሕትኡ ሕጂ እቲ ኩነታዊ ፊልም ናብ ዲያሎግ ፎካስ ገይሩ መዓልታዊ ፍጻመታት ዝኸውን እዩ ነይሩ። ሕጂ እቲ እሱ ተፈቲኑ፣ ምስ ተፈተነ ተጻሒፉ ምስ መጸ፣ እቲ ናትና ኦድየንስ ዝለመዶ ግን ሲሪየስ ፊልም እዩ። እሱ ስለ ዝነበረ ንሕና ስክፍታ ነይርና ማለት እዩ። እዚ ቅዲ እዚ ናብ ዘይለመድናዮ፣ ደየልመድናዮ ንሕብረተሰብና ክነምጽኦ ተኾይናስ ክቕበለና ድዩ ኣይቅበለናን ዝብል ሓያል ምጉት ነይርና ኣብ መንጎና። ብድሕሪ እዚ እሞ ሓደ ሓደ ኤርትራዊ ቅዲ ደይነምጽእ ኢልና። እቲ መዓልታዊ ፍጻመ ናይ ሕብረተሰብና መዝሚዝናስ፣ በቲ ዝለመዶ ኸኣ ብኽልቲኡ ሚድየምሲ ዘይንፍትን ኢልና። ሕጂ ኣብ መጀመርያ ገልጠምጠም ነይርና፣ ኣብቲ ቀዳማይ ወቕቲ ማለት እዩ። ክሳብ 15፣ 16 ኤፒሶድ ዝኸይድ፣ እንታይ እዩ ዘረባ በዚሑ፣ እንታይ እዩ ገለ ዝብል ነይሩ። ብድሕሪ እዚ ናብታ መጀመርያ ዘንቀልናዮ ሓሳባት፣ እዚኣ ሓንቲ ቅዲ ንፈትና ተባሂልና ናብኣ ምስ ቀየርናያ ግን ጆርጆ ካብ እንዳደሓረት እንዳተፈትወት ከይዳ ማለት እዩ። እታ መንቀሊት ሓሳብ እዚኣ እያ ነይራ። ሕጂ እታ ቀዳመይቲ ወቕቲ ንሳ እንድያ ትኣስረና ነቲ ዳሕረዎት ወቕትታት፣ ከምዚ እታ ቀዳመይቲ ክትረኽባ ዘላትካ እታ መልእኽቲ፣ እታ ፕረሚስ እንድያ፣ ከምዚ ድሌትን ክውንነትን ምርጻም ንሳ እያ ነይራ። እታ ጓል ደገ ክትከይድ ትደሊ፣ እቲ ካብ ደገ መጺኡ ክምርዓዋ ዝደሊ ኸኣ ኣብ ዓዱ ክነብር ይደሊ። እዘን ክልተ ድሌታት ምርጻም እያ ናይቲ ብምሉኡ ፊልም መበገሲ። እቲ ካልእ ንኡሳን መልእኽትታት እዩ። እቲ ኣበጋግሳ፣ ብጉጅለ ዝተፈጠርና፣ ዝተኣኻኸብና ደረስቲ ኢና ነይርና። ምናልባሽ ፍሉይነት ክህልዎ ክእል እዩ ማለት እዩ። ብዙሕ እዋን እንታይ እዩ፣ ደራስስ ሓደ ወይ ክልተ ክኸውን ማለት እዩ። ኣብቲ ኣበጋግሳ እዚ ዝበሎ ሓጎጽጎጽ ነይሩ ማለት እዩ። ከምቲ ዝድለ ኣይከደልናን፣ ክንቂር ተበጊስና ማለት እዩ። እቲ ንኸዶ ዝነበርና ኣካይዳ፣ እቲ ምስቲ ሕብረተሰብ ዝደልዮ ገለ ብዝተኻእለ መጠንሲ ቁሩብ ከነላዝቦ ፈቲና ማለት እዩ እምበር፣ ምሉእ ብምሉእ ነቲ ሕብረተሰብ ዝደልዮ ጥራይ እንድሕር ኢልካ ነቲ ስነ ጥበብ እውን ትሃስዮ ኢኻ ማለት እዩ። ብሓፈሽኡ ግን እቲ መልእኽቲ እንታይ እዩ? ህይወትሲ መጎታዊት ድያ? እቲ ትሓስቦስ ኪድ ኢልካ ኣብ ባይታ ትረኽቦ ዲኻ? ሕጂ ነጥቢ ብነጥቢ ነቶም ገጸ ባህርያት ናይ ፊልም ጆርጆ እንድሕር ርኢኻዮም፣ ጆርጆ ብዓቢኡ እታ ፊልም ጸይርዋ ዝኸይድ ዘሎ እዩ። ኩሉ እቲ ፍጻሜታት ከኣ ኣብ ጆርጆ ዝተማእከለ እዩ። እቶም ጠባያት እንተ ብቐጥታ እንተ ብተዘዋዋሪ ምስ ጆርጆ ዝምድናታት ኣለዎም ማለት እዩ። ግን ካብኡ ናብኡ ክትከይድ እንከለኻ ከኣ ጆርጆ ካብ ኣሜሪካ ክመጽእ እንከሎ ኣብዚ ቅመጥ መጺኡ፣ ድሌታቱ ሰምረሉ ድዩ? እቲ ድሕሪ 30 ዓመት መጺኡ ገለ ኣብ ዘሕደሮ ሕልሚ ይረኽቦ ድዩ ኣይረኽቦን? እቶም ኣብዚ ንጆርጆ ዝጽበይዎ ዝነበሩ ከኣ፣ እሳቶም ከ እቲ ናይ ብሓቂ ትጽቢታቶምሲ ይረኽብዎ ድዮም? ዘውዲ ንደገ ክትከይድ ኢላ ተመሪዓቶ፣ ኣይሰለጣን። ብሃበሎም ንገዛእ ርእሱ ወላ ኣቦኣ ንጆርጆ ከመርዕዋ እንከሎ ስኒ ናይ ዕድመ ጋብ ከም ዘሎ ምፈልጥ እዩ ገለ። ናይ ዕድመ ጋብ ምህላው ጸገማት ክፈጥር ተኽእሎ ከም ዘሎ ይፈልጥ እዩ። ግን ብዋጋ ገንዘብ ንጓሉ ክሸጣ ከሎ ኢና ንርኢ ማለት እዩ። እቲ ጽልዋ ናይ ናቱ ክሳብ ሕጂ ኣብ ዘውዲ ይሰርሕ ኣሎ። ክንሪኦ እንከለና ኣብዚ ሰለስተ ወቕትታት ዝኸድናዮ ማለት እዩ። ነጋሲ ክንሪኦ እንከለና ንእንዳ ብሃበሎም ኣገልጊልዎም እዩ። ንዘውዲ ባህጊ ነይርዎ እዩ። ግን ኣይሰመረሉን ከኣ ማለት እዩ። ሕጂ እዚ ዘርሰናይ ዝበሎ ከራጉድ እየ ደልየ ማለት እዩ። እቲ ትጽቢትን ክውንነትን ክራጸም እንከሎ፣ እዚ ረጽሚ እዚ ከኣ ከመይ ጌርካ ናብ ፍታሕ ተምጽኦ? ክሳብ ሕጂ ኣብ ፍታሕ ኣይበጻሕናን ኣለና። ንኸይድ ኢና ዘለና ማለት እዩ። ከመይ ክትውዳእ ኢኻ ኩላትና ሓቢርና ክንርኢ ኢና። ፊልም ጆርጆ እንታይ መልእኽቲ ከተሕልፍ እያ ተበጊሳ? ብልክዕ ከ ነቲ መልእኽቲ ተሕልፎ ኣላ ዶ? ኣብቲ መልእኽቲ ክንዛረብ እንተ ደኣ ኮይንና፣ ወላ ኣብ ዘረባናስ መሲልካ እንታይ ኣምጻእካ እዩ ዝበሃል። ምስ ተወደአ እዩ እቲ መልእኽቲ ዝንጽረልና። ክሳብ እዚ ሰዓት እዚ ግን እቲ ዝኸይድ ዘሎ ኣካይዳ እንተ ደኣ ርኢናዮ፣ ገለ መልእኽቲ የብሉን ክንብል ኣይንኽእልን ኢና። ይትረፍ ካብ ሙሉእ፣ እዚ እንታይ ኢኻ ትብሎ፣ ወቕቲ፣ ካብ ሓንቲ ኤፒሶድ፣ ካብ ሓንቲ ሲን እውን ናቱ ናይ ገዛእ ርእሱ መልእኽቲ ኣለዎ ማለት እዩ። ብሓፈሽኡ ክትሪኦ እንከለኻ ግን፣ እቲ ድሌታት ናይ ደቂ ሰባትሲ ክሳብ ኣበይ እቲ ደረቱ፣ ንሓድሕዱ ክገራጮ እንከሎኸ ከመይ ኢሉ ይፍታሕ? እቲ ክወና ናይዚ ምከና ናይዚ ፊልም እንድሕር ርኢኻዮ፣ ኣብ ገጠር ኣሎ፣ ኣብ ከተማ ኣሎ፣ ኣብ ደገ ከኣ ኣሎ። ጽልዋታት ናይዚ ሰለስቲኡ ምከናታት እዚ ከመይ ተወሃሂዱ ይኸይድ? ክራጸም እንከሎኸ እንታይ ዓይነት ፍታሕ የምጽእ? ኣብዚ ኣተኪርና ኢና ንሰርሕ ዘለና ማለት እዩ። ኣብ መጠረሻ እቲ ፍታሕ ምስ መጸ፣ ኣእማኒ ነይሩ ዶ ኣይኣእማንን? እቲ መልእኽቲ ብልክዕ ሃሪሙ ዶ ኣይሃረመን ዝብል ሕቶ ክምለስ ዝኽእል ኮይኑ ይስምዓኒ። ብዓብዩ ሕጂ እቲ ጆርጆ ዘልዕሎ ነጥብታት፣ እቲ ፊልም ጆርጆ ዘልዕሎ ነጥብታት ሲ፣ ንኣብነት ብግቡእ ዘይተመሓደረ፣ ኣብዛ ሕጂ ሳልሰይቲ ወቕቲ ብግቡእ ዘይተመሓደረ ሃብትስ ናብ ዕንወት የብጽሕ። ደሓር ትፍታሕ ገለ ኣብ ደሓር ክንሪኦ ኢና ማለት እዩ። ካልእ ብደገ ይለኣኽ እዩ ገንዘብ ናብ ስድራ ቤታት። እሱ እቲ ዝለኣኽ ገንዘብ ሲ ልክዕ ምሕደራ ኣለዎ ድዩ? ነቲ ተላኢኹ ሲ ናብቲ ስድራ ቤታት ፍቕሪ ድዩ ደንግስ ሽግር እዩ ዘምጽእ? እዛ ሓደ ከም ካልኣይ እስኪ ክብሪ ክንሪኦ ንኽእል ኢና። ድሌትን ተጻመድቲ ዘይምስምማዕ። እዚ ከም ሳልሳይ ክረኣ ይኽእል። ካልእ ተመኩሮኻን ፍልጠትካን ኣዋህሊልካስ ናብ ሃገርካ ተውዕሎ ዶ? ብፍላይ ኣብዛ ሳልሰይቲ ወቕቲ፣ እዚአን ንኡሳን መልእኽትታት ኣብቲ እቲ ድሌትን ክውንነትን ምርጻም ዝበልናዮ ሲ ከም ንኡሳን መልእኽትታት ተላዒለን እየን ኣብዚ 26 ኤፒሶድ ከይደን። እዚ መልእኽቲ እዚ ሕጂ፣ ምህላው ብዝሒ ደረስቲ ሓድሽ ተመክሮ እዩ። ክትሰማማዕ፣ ክትረዳዳእ፣ ኣብ ሓሳብ ክትፈላለ ብዙሕ ነገር እዩ ዘለዎ። ግን ከኣ ሃብታም ዛንታ እዩ ዝመጽእ፣ ሓሳባት እዩ ዝመጽእ ካብ ኩላትካ። ተኣኪብካ ክትዘራረብ ከለኻስ እንታይ እዮም እቶም ቀንዲ ዘለዉ ነጥብታት? እንታይ ኢና ክነልዕል ዘለና? ከመይ ጌርና ኢና ክንፈትሖም ዘለና? ኢልና ክንላዘብ ከለናስ ልክዕ ነቲ ትርግታ ናይቲ ህዝቢ እረክብ ኢልና ገሚትና ኢና። ዝፈጸሞ ተግባር ምስ ክብሩ ዘይከይድ ምዃኑ እዩ። ኣቐዲምካዮ ምጥቃዕ ነይሩ እምበሪ። ሕጂ ጥራይ ከይሰምዑ ንጠንቀቕ ባባ። በቃ ኣኺሉና፣ ኮለል ክንብል ዲና ተዓጢቕና? ሕጂ ኸኣ ኣብ ቤት ፍርዲ ደቀምሓረ ክንመላለስ ዲና? ኣንታ ባባ፣ ጆርጆ እሞ እንታይ ደይገበረ ኢኻ ደሊኻዮ? ክገብሮ ዝኽእል ደኣ መሊኡ። ኣበይ ደኣ ተገይሩ እምበሪ? ዝኾነ ኮይኑ፣ ባህበሎም ንዓና ንምጽላም እዩ ተዓጢቑ ዘሎ። ሕጂ ድማ ንምኽሳስና ድሕር ዝብል ኣይኮነን። ኣብ ካስቲን ወይ መረጻ ተዋሳእቲ ሃጓፍ ከም ዝነበረ ይጥቀስ እዩ እሞ፣ እንታይ እቲ ጸገም ነይሩ? ንዕኡ ንምፍታሕከ እንታይ ተገይሩ? ብሕጂ እውን ከምኡ ዓይነት ክስተት ከየጋጥም እንታይ ጥንቃቐታት ክግበር ኣለዎ ትብል? ጠባያትና ንሕና ኣብ ድርሰት መጀመርያ በቲ ግቡእ ንካራክተር ትሃንጸሉ፣ ሳይኮሎጂ ናቶም፣ ፊዚዮሎጂ ናቶም፣ እቲ ሶሽዮሎጂ ናቶም ከመይ እዩ ኣጽኒዕና ኢና ሰሪሕናዮ፣ ዲዛይን ጌርናዮ። እቲ ሲኖፕሲስና ካብኡ እዩ ተበጊሱ። ኣብኡ ጌጋ ኣይነበረናን። ደሓር ግን መን እዩ ተራጻማይ ክኸውን፣ መን እዩ ከመይ ኢሉ ይምረጽ፣ ኣብኡ ረቂቕ ነገር ነይርና። ዋላ እንዳደረስና ከለና ኢና ነቶም ጠባያት ቀሪጽናዮም። ከም በዓል ጆርጆ ይኹን፣ ባህበሎም ይኹን፣ መድህን ይኹን፣ ኣብቶም ዘይተጋገናዮም ነጥብታት ማለት እዩ። እቶም ዓበይቲ ኣክተራት ሲ ብልክዕ መዚንናዮም ኢና ኣምጺናዮም። ሕጂ ቀዳመይቲ ጌጋ ዝነበረት ኣብ ናይ ኣቶ ኣውዓሎም እያ። ኣቶ ኣውዓሎም ዝተዋሂብዎ ዝነበረ ጠባይ ካልእ እዩ። ካልእ ሰብ እዩ ነይሩ። ንሱ ከምቲ ዓንተወይ ዝበልክዎ እቲ ናይ ዲያሎግ ፊልም ብዙሕ ዝለመድዎ ስለ ዘይኮነ፣ ብዝሕ ስለ ዝብል ኣብቲ ኩነታዊ ሓሳባት ክዋፅኦ ኣይከኣለን እቲ ተዋሳኣይ። ንሱ ክዋፅኦ ኣይከኣለን። ንጆርጆ ኣቦ ዓቢ ሰብኣይ ኢኻ ከተምጽእ። ሕጂ ብዙሕ ግዜ ኣብዞም ትመርጾም ተዋሳእቲ ዓበይቲ እንተምጺኻ ኣይዋጽእዎን እዮም ነቲ ፊልም። ዕቤት ጥራሕ ኢኻ ክትገብር፣ ካራክተር ኣይመጽእን እዩ። ወዲ ፈራዳይ ሕጂ ምስ ሳምሶም ብዙሕ ሰሪሑ እዩ። ሳምሶም ከኣ ንፉዕ ተዋሳኣይ እዩ። ነዚኣ ክዋጻእ ዝኽእል ልክዕ ዕድመ ሽግር ክህልወና ይኽእል እዩ። ሳምሶም ተመጽእ ይሓይሽ ከም ካራክተር ተባሂሉ። እዚኣ ቀዳመይቲ ናይ ጆርጆ ተንቅፈና ዝነበረት እያ። ካልኣይ ኣብዚ ናይ ሰገን እዩ። ሰገን ኣጋጣሚ ንፍዕቲ ተዋሳኢት እያ፣ ኣትያ ኣብቲ ሕብረተሰብ ምስቲ ኣብቲ ቀዳማይ ወቕቲ። ግን ሰገን ከኣ ናይ ውላድ ናይ ሓዳር ምስ መጻ፣ ቅድም እውን ንዘውዲ ቀይርናያ ኢና። ዘውዲ ሕጂ መጺኣትልና ማለት እዩ። ንሰገን ተኪእናያ። ከምቲ ኣብ ካልእ ዓለም ዝግበር ንድፈሮ ተባሂልና እውን ብዙሕ ምጉት ነይርና፣ ዋላ ምስ ደረስቲ። ጆርጆ ሙሉእ ፊልም ጠጠው ካብ ዝብልሲ እንታይ ክንገብር ኢና? ገለ ጠጠው ትበል እንድሕር ሰብ ጠፊኡ ተባሂሉ። ገለ ኸኣ ኖ ክቕጽል ኣለዎ፣ ከምቲ ካልእ ወላ ኣብ ባህላዊ ጉዳያት ወላ ኣብ ካልእ ዓቢ ምጉት ኣልዒሉ። ከመይ ጌርኩም ጠባይ ክትቅይሩ? ደሓር ኣብ ካልእ ዓለም ይግበር እዩ። ነዊሕ ክኸይድ ተኾይኑ እዚ ፊልም 10 ዓመት ክኸይድ ይኽእል እዩ። ንሕና እዞም ደረስቲ ዘለና ተኣሊናስ ካልኦት ደረስቲ ክመጹ ይኽእሉ እዮም፣ ካልኦት ኣለይቲ ክመጹ ይኽእሉ እዮም። ካብኡ ተበጊሶምሲ ከማዕብልዎ ይኽእሉ እዮም። ንነዊሕ ክኸይድ ዝኽእል ፊልም ክኸውን ይኽእል እዩ። ከምኡ ኮይኑ ከኣ ሰብ ከኣ ነባራይ ኣይኮነን። ሕጂ እቲ ሰብን እቲ ጠባይን ንፍለዮ ተባሂልና ከኣ ንሰገን ከኣ ቀይርናያ። ሕብረተሰብ ንሰገን ለሚዱ፣ ንትእማር ለሚድዋ። ሳምራዊት ምስ መጸት ሓዲሽዎ። ኣብዚ ሕጂ ናይ ጠባያት ምፍልላይ መጺኡ፣ እቲ ነቐፌታ መጸና እዩ ማለት እዩ። ካልኣይ እዚኣ እያ። ካልእ ምናልባት ነናእሽቱ ጠባያት ኢልካ ተምጽኦም እሞ ከይተረዳእካ ናይ ሓደ ግዜ እዩ፣ ንሓንቲ ሲን እዩ፣ ንክልተ ሲን እዩ። ኣብቲ ድርሰት ግን ይምዕብሉ። ምስ ማዕበሉ ከኣ ኣይዋጽእዎን። ከይተዋጽእዎ ምስ ተረፉ ከኣ እቲ ነቐፌታ ናብታ ፊልም ይመጽእ እምበር፣ እቲ ሕብረተሰብ ብጽቡቕ እዩ ተገንዚብዎ። እቲ ዝሃበና ርእይቶ ከማን ኣብዞም ጠባያት ልክዕ እዩ፣ ኣይተጋገየን። ንሕና እውን ውሽጥና ዝሓቐየና እዩ ማለት እዩ። ኣብዛ ናይ መረጻ ተዋሳእቲ ክበሃል ዝጸንሐ ዝበዝሐ ርእይቶ ኣብ ናይ ምንታይ ነይሩ? ኣብ ናይ ኣውዓሎምን ናይ ጆርጆን እዩ ነይሩ እቲ ርእይቶታት ማለት እዩ። እቲ ዕድመስ ተዛማድነት ጸኒሕዎ፣ ኣቦ ክብሎ ገለስ ከመይ ኣይወሓጠልካን ገለ ዝብል ርእይቶታት ነይሩ ማለት እዩ። እንታይ ኢለ ሓሲበ ማለት እዩ፣ እዚ እቲ ቅድሜና ዝነበሩ ኣያታት ነቦታቶም ኣያ እዮም ዝብልዎ። ብፍላይ እቲ ቦኽሪ ጓል ይኹን ወድስ ኣያ እዮም ዝብልዎ ነቦኦም። ምኽንያቱ እቲ ዕድመ ቀረባ ስለ ዝኾነ፣ ብንኣሽኦም ስለ ዝምርዓዉ፣ ብንኣሽኦም ስለ ዝወልዱ፣ እቲ ውላዶም ቀልጢፉ እዩ ዘርክቦም። ሕጂ እዚ ኸ ከም ምኽንያት ክቐርብ ኣይክእልን ዶ ዝብል ሓሳብ ኣብ ርእስና መጺኡ ማለት እዩ። ሕጂ ኣብ ሓንቲ ሲን እንተ ኣቲና ማለት እዩ፣ ጆርጆ እንታይ ይብሎስ፣ ኣነ እኮ ከምዚ ከማኻ ብንእሽተይ ተዝወልድ ነይረ ስኒ፣ ከምዚ ንዓኻ ኣነ መሰታኻ ኮይነ ዘለኹ፣ መሰታይ ቆልዓ መምጻኹ ኢሉ መጎታዊት ክገብራ ይፍትን እዩ ማለት እዩ። ሕጂ ብገለ ሸነኹ ክረኻኸቡ ይኽእሉ እዮም፣ ኣቦን ወድን፣ ብፍላይ በቲ ናይ ቀደም መለክዒ እንተኼድካ ዝብል ርእይቶ ኣለኒ ኣነ ከም ሰብ ማለት እዩ። ስማዕ እንደ ነጋሲ፣ ንሃብቶም እንታይ ኢኻ ኢልካዮ? ኣንቲ ግደፍኒ ኢለኪ እንዴ። እንታይ ኢኺ መንገዲ ጸጸኒሕኺ ሰላመይ ትኸልእኒ? ንስኻ እምበር ሰላም ከሊእካኒ። ሃብቶም ተሓገዘኒ እንታይ ጸገምካ? ጸዊዕኻ ኣይትሓግዛ ክትብሎ? ኣነ ከምኡ ይበልኩም። ግደፈና እንዶ ሕጂ ዘረባ ኣይትቐይር። በቃ፣ ሓጋዚ ምርካበይ ኩላ ዓዲ ኣቕኒእዋ። ከም ሓቂ ንስኻ ክትሕግዘኒ እዩ ዝግባእ ነይሩ። ዘኽታም ቆልዓ እየ ዘዕቢ ዘለኹ። እዋ። ጆርጆ ናበይ ምስ ከደ ኢኺ ደኣ ዘኽታም ቆልዓ የዕቢ ኣለኹ ትብሊ? ኣይይ፣ ስማዕ እንዶ፣ ትማሊ ንስኻ ኣብ ድኳንና ትውዕል ኣይነበርካን ዲኻ? እሞ እንታይ ረኺበ ኣብ ድኳንኩም ውዒለ? በጃኺ እባ ናይ ትማሊ ዛንታ ድገምለይ። ዝሓለፈ ሰንበት ካብ ወኪላት ዜና ዞባታት ተኣከበ ርእይቶታት ናይ ህዝቢ መጺኡ ነይሩ። ብጣዕሚ ሃናጺ ዝኾነ ርእይቶታት እዩ ከምቲ ዝተዓዘብናዮ እሞ ብወገንኩም ከመይ ትርእይዎ? ህዝብና ብመሰረቱ ኣተባባዒ እዩ። ይትረፍ ኣስተማቒሩስ ዝኾነ ፍርያት ሰሪሕካ ከማን ኣዝዩ እዩ ዘተባብዓካ ማለት እዩ። እዚ ዘይከሓድ ነገር እዩ። ሓደ ካብቲ ዝምስጠኒ ከኣ እቲ ዛንታ ይኸይድ ስለ ዝነበረ፣ ከምዚ ኩላትና ንፈልጦ፣ ወላ እውን ኣብ ገሊኡስ ዓመት ደው ዝበለሉ እዋናት ነይሩ እዩ። ሕጂ ካብቲ ዝተኣከበ ርእይቶታት ናይቲ ሓፋሽ ተበጊስካ ኢኻ ተቐጽሎ ነቲ ዛንታ። ኣነ ሕጂ ዘይርስኦ ኣብ ካልኣይ ወቕቲ፣ ጆርጆ ገና ቃል ኪዳን ከየውረደላ ከሎ ንዘውዲ ካብ ሊሊ ጥንሲ ትሕዝያ ሊሊ። ሕጂ ነፍሱ ይምሓር ስነ ጥበበኛ ሚካኤል ኣብርሃ፣ ሚካብ፣ እዛ ናይ ጆርጆ ዝገበራስ ኣስተውዒልኩምላ ዶ ኢልና ንዓይኒ ነጃትን ብሓንሳብ ከለና ማለት እዩ። እንታይ ኣይ ንገረና ምስ በልናዮ ቃል ኪዳን ከየውረደስ ኣጥኒሱ ኣሎ። ሕጂ እዚ ብሕጊ ከመይ ይረአ? ቀሊል ነገር ኣይኮነን ኢልና ማለት እዩ። ሕጂ እዚ ዓይነት ንቕሓትካ ኣብቲ ሕብረተሰብ ከተምጽኦ ኣለካ ማለት እዩ። ሕጊ ኣሎ፣ ነቲ ሕጊ ግን ኩላትና ኣይንፈልጦን ኢና። ሳዕቤን ከም ዘሎ ኣብ ቃል ኪዳንካ ከለኻ፣ ወላ እውን ኣይትረዳዳእ፣ ወላ ኣብ መስርሕ ይሃሉ ንፍትሕ፣ ገና ቃል ኪዳንካ ከይውረድካ ምስ ካልእ ከተብል እዚ ፍቑድ ኣይኮነን ብሕጊ ማለት እዩ። ሳዕቤናትካ ኣለዎ። ሕጂ ነዚ ንሕና ተጠቒምናሉ። ምስ ባህሪ ኣውዓሎም ብሃበሎም ብዝሰማማዕ ናይ ስስዕቲ ባህሪ ስለ ዘለዎ፣ ነዚኣ ኸኣ ካልእ እቶት ክረኽበላ፣ ንዘውዲ ከም መሻቐጢ ክጥቀመላ ተበግሶ ወሲዱ ማለት እዩ። ናብ ሕጊ ጠልጠል ከብሎ ተበግሶታት ወሲዱ፣ ላዕልን ታሕትን ኢሉ ናብ ከተማ ደቀምሓረ ክመላለስ ኢና ንሪኦ ማለት እዩ። እዚ ካብ መን እዩ ተበጊሱ እንድሕር ኢልካ፣ ካብቲ ተዓዛቢና እዩ መጺኡ። ሕጂ ክሳብ ክንድዚ እቲ ተዓዛቢ ዝሕግዘካ፣ ከተዕልል ከለኻ ገለ ትወስዶ ነገራት ኣሎ፣ ዘለብመካ ነገራት ኣሎ። ትማሊ ሰንበት ኣነ ብጣዕሚ እየ ዓጊበ፣ ብኻልእ ዘይኮነ፣ ብዙሕ ግዜ ጽቡቕ ወይ ሕማቕ እዩ ዝብለካ እቲ ተዓዛባይ። ክልተ ጫፍ ሒዙ ጽቡቕ እዩ ነይሩ፣ ሕማቕ እዩ ነይሩ፣ ሕማቕ እያ፣ ጽቡቕ እዩ፣ እሱ ይኮነን ነይሩ ኣብዚ ናይ ህዝቢ ርእይቶ። ልክዕ እተን ነጥብታት ኣብዚ ንሕና ብግምት ከምዚ ኣድረስ ተገበርናሉ ኢልና ዝጸሓፍናያሲ፣ ንዕኡ ተንቲኖም ክዛረቡ ከለዉ፣ እሞ ኸኣ ካብ ሽዱሽቲኡ ዞባታት ናይ ሃገርና፣ በዚ ኣጋጣሚ ነቶም ጋዜጠኛታት እውን ተመስግኖም፣ ካብ ኩሉስ ሓደ ድምጺ ክመጽእ ከሎ፣ ናይ ብሓቂ እቲ መልእኽትስ ኣብቲ ውሽጢ ሕብረተሰብ ኣድረስ ገይሩ። ንሕና ደይረኣናዮ ከማን፣ ደይረኣናዮሲ፣ ንመጻኢ ኣብቲ ድርሰትና ሓሳብ ረኺብናሉ ኢና። ኣብ ቃል ኪዳን ንኣብነት ተዘርበ ኣሎ። ቃል ኪዳንሲ ክልተ ግዜ ኣሎ ዶ የለን ዝብል ምጉት ነይሩ። ንኣብነት እዩ እዚ። ወዲ ቆልዓ ምስ ኣቦኡ ድዩ ክዓቢ ዘለዎ ምስ ኣዲኡ ዝብሉ ምጉታት፣ ነቶም ደረስቲ እውን ዘሕስበናን ዝደፍኣናን ኮይኑ እዩ። ሕጅስ ፊልም ጆርጆስ ኣብቲ ሕብረተሰብ፣ በቲ ትማል ሰንበት ዝፈነኹሞ ካብ ኩሉ ዞባታት ዝሰማዕናዮ ናይቲ ሕብረተሰብ ድምፂ፣ ብዙሕ ተላጊባ ቃል ኪዳን ገይራ ከም ዘላ እየ ክገልጽ ዝፈቱ። ህዝብና ብመገዲ እቲ ሶሻል ሜድያ፣ ብመገዲ እቲ ናይ ደንደን ሜድያ ገይሩ መዓልታዊ ፊድባክ ክህበና እዩ። ይመስለክስ ከመይ እንተገበርና ሓሸና? ኣንቱም ወደይ፣ ተመላሊስኩምስ ነዛ ዘረባ እዚኣ ትኣትዉ? እሞ ሕጅስ መን ከይድበሎ? ባዕሉ ክሕግዝ እንተበለ ማሕረ፣ እንተዘይበለ ድማ። እንታይ እንተዘይበለ ድማ? ደቂስሉ ዝሓደረ ማእሲ ዝበልዕ እንስሳ እንተኾነኸ ስቕ ክንብሎ? ካይተዛረብና ስቕ ክንብል? እንቱም ወደይ፣ ባዕሉ ሕልና እንተገበረ እንቱም ብሃበሎመየ፣ ዳርጋ ከምዚ ንሪኦ ዘለና ጀርዲኑ ብዙሕ፣ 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 ብዙሕ ወጻኢታት ከም ዝገበረ። ባዕሉ ይፈልጥ ናይ ጀርዲኑ። ድማ ዛርብና። እንታይ ከዛርበልኪ ደኣ? ጀርዲና ኣይትዘክርለይ። ዛርብና እንዶ፣ ብዙሕ፣ ብዙሕ ወጻኢ። ንዝተዋህበኩም ገጸ ባህሪ ከመይ ተቐቢልኩሞ ኣብ ፈለማ? ደሓር ከ ንዕኡ ንምምሳል ዝገበርኩሞ ጻዕሪ እንታይ ይመስል? እዛ መድህን ትብል ገጸ ባህርያ ዝተዋህበትኒ፣ ሓደ ኣብ ኣዘራርባ ፍልይ ዝበለት እያ ነይራ። ሕጂ ኣብ ኣደማምጻይ ማለትሲ ፍልይ ዝበለት እያ ነይራ። ሕጂ ጻዕሪ ትሓትት እያ። ምኽንያቱ ሓንሳብ ካብ ሓዝኩዋ ካብኣ ክወጽእ የብለይን። ሕጂ ኣዝያ እውን ድኻም ነይርዋ። ምኽንያቱ ምስቲ ምድግጋም፣ እቲ ብሓይሊ ተውፅኦ ዘይድምፅኻ፣ ኣድካሚት እያ ነይራ ንኽሰርሓ ከለኹ። ሓደ ሓደ ግዜ እውን ከይገድፋ፣ ብዝኾነ በቲ ጻዕሪ ዳይሬክተር ቀንዲ ኸኣ ብሃበሎም እዩ ዝሕልወኒ ማለት እዩ። ምኽንያቱስ ክወጽእ የብለይን ካብኣ፣ ክስሕታ የብለይን። ሕጅስ፣ ብዝኾነ ጻዕሪ ኣካይደላ እየ። ዋላ ከምኡ እውን ብዙሕ ሰብሲ ከምዚ ስለምንታይ ትስሕትያ እንዲኺ ይብለካ፣ ኣይትርስዕያ እንዲኺ ይብል። ግን ካብ ኣተኽዋ ክርስዓ የብለይን። ምኽንያቱ፣ ልክዕ ኣብኣስ ንሳ እያ፣ እታ መድህንሲ ንሳ ላህጃ ሒዛ እያ ትኸይድ ዘላ። እታ ዝተዋህበታ ካብ መጀመርታ ጀመረታ ሒዛ ትኸይድ ስለ ዘላ፣ ክስሕታ የብለይን። እንጂ ጻዕርታት የካይደላ። እንድሕሪ ቁሩብ ሸተት ኢለ ንመልሳ። ሕጅስ፣ ብኣኣ በቃ፣ ዳርጋ ተላቢሰያ እየ ዝብል። እፈርሕ ነይረ ቅድሚ ምጅማርና። ደሓር ግን ብምእላይ ናይቶም ብጾተይ፣ መጀመርያ ከመስግኖም ዝደሊ፣ ተዋሳእቲ ምሳይ ዘለዉ፣ እቶም ዳይሬክተራት፣ ብምልኦም፣ "ኣጆኻ ትኽእላ ኢኻ። ኣይትፍራሕ። ኣለና ኣብ ጎንኻ" እንድሕር ኢሎምኻ፣ ሞራል ሰኒዕካ ስለ ትኸይድ ትጓዓዝ፣ ብኸምዚ ምኽንያት ብሓይሊ ናቶም። ደሓር ናቶም ወሲደ ኸኣ ኣነ ኣብቲ ስምዒት ኣትየ ክዋሳእ ጀሚረ። ዋላ ኣብ መገዲ ካብ ዝኾነ ተዓዛቢ፣ ተኸታታሊ ናይዛ ፊልሚ፣ ህዝብና ብምሉኡ ዝመጸኒ ክስታይ ብጣዕሚ ጽቡቕ ተዋጺኻያ ኣለኻ፣ ጽቡቕ ክኢልካያ ኣለኻ፣ ከምኡ ጥራይ ቀጽሎ። ዝኾነ ዝረኸበኒ እዩ ከምኡ ዝብለኒ ነይሩ። ሕጂ ኣብዛ ሰንበት እዚኣ ተራእያ፣ ኣብ ሰኔ ሰሉስ ከምኡ ክረክብ ከለኹ፣ ነታ ትመጽእ ሲን ካብኣ ኣበርቲዐ ንኽሰርሕ ከም ዘለኒ ሞራል ሰኒቐ ስለ ዝኸይድ ነበርኩ። ከምዚ ዝብለካ ኣብ ጎነይ ከኣ ተዋሳእቲ ሓደ ካብ ሓደ ዘይሰንፍ ተዋሳኢ እዩ ዘሎ ብጀካ ኣነ። ሕጂ ምስዚኦም ተቐርቂርካ ክሰርሕ ከለኻሲ እንታይ ኮይነ እየ እሞ ጆርጆ ደይከውን? ውጽኢቶም እዩ፣ ውጽኢት ብጾተይ፣ ናተይ ኣይኮነን። ሚኒስትሪ ዜና፣ ስነ ጥበብ ብሓፈሻ፣ ዓውዲ ፊልም ድማ ብፍላይ ንምዕባይ ዓቕሙ ዘፍቅዶ ባጀት ሰሊዑ ሰሪሑን ገና እውን ኣብ ምስራሕ ይርከብ። ስነ ጥበባውያን ሃገርና እውን ምስ ኩሉ ሕጽረታቶም ዘፍርይዎም ዘለዉ ጥበባዊ ስራሓት ረዚን መልእኽቲ ኣብ ምሕላፍን ኣብ ምዝንጋዕን ብቐሊል ዘይግመት ዕዮ ኣብ ምብርካት እዮም ዝርከቡ ዘለዉ። ፊልም ጆርጆ ካብ ትፍለም ክሳብ ዝበጺሓቶ ዘላ ደረጃ ዘጋጠማ ብድሆ እንታይ ምዃኑ ተወኪስናዮም ኔርና። ከም ብድሆ ክትገልጾ ይግባእ ድዩ ኣይግባእን ካልእ ሕቶ ክኸውን ይኽእል እዩ። ገለ ግን፣ ፈቲና ስለ ዝኣተናዮ፣ ንሰግሮ ዘለና ከኣ ኮይኑ ይስምዓኒ። ግን ከም ብድሆ ክጠቕሶ ዝኽእል እንታይ እዩ? እዛ ፊልም ከም ዝረኣናያ ተኸታታሊት ክነሳስ፣ ኣብ ጆርጆ ዘማእከለት እያ ክትሪኣ እንከለኻ። ሕጂ ነፍሲ ወከፍ ፍጻሜ፣ ነፍሲ ወከፍ ኤፒሶድ ዋላ እቲ ሲናት ክትሪኦ እንከለኻ፣ እቲ ትርኢታት ምስ ጆርጆ ክዛመድ ክኽእል ኣለዎ ማለት እዩ። ንነጋሲ ከተምጽኦ እንከለኻስ፣ እንተ ብቐጥታ እንተ ብተዘዋዋሪ ምስ ጆርጆ ከተተኣሳስሮ ኣለካ። ሕጂ ኣብዚ ንምጠጥ ኔርና ማለት እዩ። እዚ ቀሊል ነገር ኣይኮነን። ክትደርስ፣ ክትፈጥር ገለሲ ቀሊል ነገር ኣይኮነን። ብዙሕ ከምዚ ጓል መገዲ ክትከይድ ገለሲ ኣይተፍቅደልካን እያ። ጆርጆ እያ ትብል ኣርእስታ። ስለዚ ነፍሲ ወከፍ ፍጻሜ ወይ ተእትዋ ኣብኣሲ ምስ ጆርጆ ክትተኣሳሰር ክትክእል ኣለዋ ማለት እዩ። ሕጂ እዚ ንዓና ነቶም ንደርስ ዝነበርና ኣዝዩ የሸግረና ነይሩ ማለት ሲ፣ ክንሓስበሉ ክንካትዓሉ ገለ ኣኽኢልና ማለት እዩ። ክሳብ ክንደይ ከድና እቲ ፍርዲ ንተዓዘብቲ ንገድፎ ማለት እዩ። ካልእ ከም ብድሆ ክጥቀስ ዝከኣል እንታይ እዩ? እቲኦም ደረስቲ ብዙሓት ኢና። ሕጂ ከም ተቐዲመ ዝበልኮ ከዓ ሓደ ደራሲ እንተ ደኣ ኮይኑ ካበይ ናበይ ይኸይድ ገለ በይኑ ክውድኦ ክእል እዩ። ንሕና ክንወሃሃድ ገለ ቀሊል ነገር ኣይኮነን ማለት እዩ። ሕጂ እኳ ኣብ ካልኣይ ሳልሳይ ራብዓይ ክንከይድ እንከለና ፈሊጥናዮም ኢና። ጆርጆ ካብ ኣንደበቱ እንታይ ክርከብ ይከኣል? ብሃበሎም ኣብ ርእስኻ ክመጻካ ከሎስ እንታይ እንታይ ይብል ገለ እንዳፈኾሰልካ ከይድ ማለት እዩ። ሕጂ ብመንጽር እቲ ብዝሕና ክትሪኦ እንከለኻ ከም ብድሆ ክግለጽ ይከኣል እዩ፣ ግን ምስ ግዜ እንዳመለኽናዮ ከድና ማለት እዩ። ብዓብዩ ዝረኣየኒ ግን ወላ እዚ ከም ሪስክ ተኣትዎ ነገር ኣብ ዝተኸታታሊ ፊልም እዚ ቀዲሙ ዘርሰናይ ክጠቕሶ ዝጸንሐ እዩ። ተዋሳእቲ ኣብ መንጎ ሰባት ኢና ኖ፣ እንተ ብመገሻ እንተ ብህይወት እንተ ብገለ ክንፍለ ንኽእል ኢና። ሕጂ ሪስክ ወሲድካ ኢኻ ትኸይድ ማለት እዩ። እቲ ዛንታ ከዓ ክቕጽል ኣለዎ። ሕጂ ኣብዚኣ ከምዚ ኣቐድም ኣቢልና ዝገለጽናዮ ናይ ክልተ ተዋሳእትስ ሓደጋ ኣጓኒፍና ማለት እዩ። ኦኬ፣ ሓንቲ ብመገሻ ሓንቲ ከዓ ብማሕበራዊ ናብራ ካብታ ፊልም ክወፃ ክኢለን። ነዚ ከመይ ተቐጽሎ? እቲ ሕብረተሰብ ከመይ ይቕበለካ? ዝለመዶ ስኢኑስ ሓድሽ ከተምጽኣሉ ከለኻ ከመይ ይስምዖ? ቀሊል ብድሆ ኣይኮነን። እንታይ ኣማዕቢሎም ኣለዉ እዞም ሰኣልትና? ናይ ሶላር ፓነል ገይሮም ጽቡቕ ንግዜኡ ግን ንሱ ነዊሕ ሰዓታት ኣይወስደልካን እዩ። ከምዚ ዓይነት ሲሪየስ ዝኾነ ዓቢ ፊልም ክትሰርሕ ከለኻ ሙሉእ ናይ ብርሃን ሓይሊ ክህልወካ ክኽእል ኣለዎ ማለት እዩ። እቲ ቀንዲ ሽግር ዝብሎ ኣነ ዘጋጥመና ዝነበረ ኣብ መገዲ እዚታት እዩ። ናይ ምሕደራ ሽግራት ኣለካ፣ ናይ ባጀት ሽግራት እውን ዋላ እኳ ይመደበሉ እምበር ኣብ ኣመጻጽኣ ኣሎ። ካልኣይ ናይ ገንዘብ ጸገም እውን ኣሎ። ማለትሲ ሕጂ እቶም ተዋሳእቲ ኣብዚ ግዜ እዚ ኣብ ዩቲዩብ ዝረኽብዎ ባጀት ምስ ቲቪ ዝረኽብዎ ከመይ ኣብ በይኖም ዝዛረብሉ ወይ ገለ ኣይደኖ፣ ግን እሱ እውን ይፈላለ እዩ። ለሚንካ ኢኻ ተስርሖም፣ ይውጠጡ። ኣብ ብዙሕ ስራሕ ክሰርሑ ደልዩ እቶም ተዋሳእትና ኣርባዕተ ሓሙሽተ ይሕዙ ምእንቲ ጽቡቕ ገንዘብ ክረኽቡ። ኣብ ሓንቲ ኣብተን ኩለን ዝረኽብዎ እንተዝረኽቡ ግን ዝያዳ እቲ ፊልምታት ክዓቢ ይኽእል እዩ። እቲ ብድሆታት ኣብዚኢታት ዝምርኮስ ምስ ባጀት ዝተኣሳሰር ወላ ኣብዚኢታት ምፍልላያት ከምጽእ ዝኽእል እዚኣቶም እንተተፈቲሖም ንቐጻሊ ናይ ሲኔማ ዓድና ናብ ምዕባይሲ ኣብ ተራ ክህልዎ እዩ ዝብል ግምት ኣለኒ ማለት እየ። ሕጂ ክኸብደኒ ኢለ መጀመርያ ብሓሳብ ነብሰይ ኣጨናኒቐ ነይረ። ምስ ኣተኽዎ እቲ ስራሕ ግና ሳለኦም ወፅያ፣ ኣብዚ ከቢድና እዩ ወይ ከቢድኒ እዩ ዝብሎ ኣነ ብውልቀይ የለን። ክሳብ ሕጂ ጽቡቕ ኣለኹ። ምናልባት ኣብ በዓል ጽማቕ እዩ ነይሩ ዝኸውን፣ ተኸቢድ እየ ድብሎ ኣነ። እቲ ስራሕ ሲ ህይወትና እዩ። ዳርጋ ሙሉእ ዕድሜና ሰሪሕናሉ ኢና። ሕጂ ንሕና እታ ናይ ገጠር ምስ ተዋህበትና ኣነ ብጣዕሚ መጀመርታ ንስኹም ንገጠር ኢኹም ዝተባሃልና ተሓጒሰ። ምኽንያቱ ደስ እዩ ዝብለካ ወፂኻ ክትሰርሕ፣ ምስቲ ህዝቢ ክትላበስ፣ ባህሊ ናቱ ክትላበስ ደስ እዩ ዝብለካ። ዋላ ሓንቲ ይከበደናን። ንሕና ኣብታ ገዛ ምስ ኣተና ልክዕ ንምብራቕ ተጠሚታ እታ ገዛና ብጣዕሚ እያ ደስ ትብለካ። ገዛና ኢና ወሲድናያ። ከምዚ ክንከይድ ከለናስ ኣብቲ ታሕቲ ጽርግያ ውርድ ምስ በልና ከምዚ ናብ ኣዴኻ ኣለዋ ዓባይ ሰበይቲ ደስ ትብለካ ኣብታ ገዛ። ሕጂ ንገዛኻ ክትኸይድ ዘለኻ እሞ ልክዕ ገዛይ እዩ ኮይኑ ዝስምዓኒ። ኣነ ኣብቲ ስታይ ኣብቲ ባህሎም ናይ ባህሊ ስታይ እውን ኣለኒ። ባይ ናይ ገጠር እየ ነይረ። ናይቲ ባህልስ ንዓይስ ዝሕድሸኒ ኣይኮነን። ሕጂ ዝያዳ ከዓኒ ምስ ኣርቲ ምልላይ ስለ ዘሎ ምስቲ ህዝቢ ንዓይ ዋላ ሓንቲ ኣይከበደንን። ትኸብደኒ ዝነበረት በቃ ኣብታ ኣደማምጻ ጥራይ ኣብታ ላህጃ ብጣዕሚ እዩ። እንድሕሪ ብፍላይ ብዙሕ ዝበለ ስራሕ ሰሪሕና ይደክም፣ ጎረረይ ልሕትት ገለ እንተደይ ኮይኑ ብዛዕባ ኣብቲ ባህሊ ጸገም ኣይነበረናን። ንፈትዎ እኳ ደኣ። እቲ ትማሊ ዝበልኩኺ። ዝሓሰብኮ የብለይ። እንታይ ማለት እዩ ዝሓሰብኮ የብለይን ማለት ከ? ምስ ነብሰይን ወደይን ኣተኣሳሲረ ብቐሊሉ ክውስን ኣይክእልን እየ። ኣንታ ተጠሊዐ ዶ እውይ ክብል? ኣቲ እምበር ዶ ይርድኣኪ ኣሎ እዩ? ክብርና ኮይና ንቕንጠጥ ዘለና ዝርድኣኪ እንተልዩ እቲ ቆልዓ። እዋይ፣ እዋይ፣ እዋይ። ኣብ መወዳእታ ክብሎ ዝደሊ እንታይ እዩ፣ ንዓይ ከም ውልቂ፣ ከም ግርማይ፣ እዚኣ ቀላል ተመክሮ ኣይኮነትን ማለት እዩ። ከምቲ ደጋጊመ ዝገልጾ ዘለኹ ድማ፣ በይንኻ ትውድኦ ዛንታ ደሓን እዩ። ምስ ጉጅለ ኾንካ ገለ ክትብል ከለኻ ግን ቀሊል ነገር ኣይኮነን። ሕጂ ኣብኡ ዝቐሰምኮ ትምህርቲ ቀሊል ኣይኮነን። ምስ በዓል ዘርሰናይ፣ ምስ በዓል ነጃት፣ ቢንያም፣ ኣኸድር፣ ኩላትና ተኣኪብና ክንሰርሕ እንከለና ስኒ፣ ናቱ ናይ ገዛእ ርእሱ ተኣሽሙ ተመክሮታት ኣለዎ ተቐስሞ ማለት እዩ። እዚ ቀሊል ነገር ኣይኮነን። ንብድሕሪ ሕጂ ካልእ ንክንሰርሕ ዝቐለለልና ኮይኑ ይስምዓኒ፣ ክሪኦ ከለኹ። ካልእ ምስቲ ሕብረተሰብ ኣራኺብና ኣሎ። እቲ ምርኻብካ ቀሊል ሓላፍነት ኣይኮነን። ንቐጻሊ እንታይ ክገብር እኽእል ኢልካ ትሓስብ ኢኻ ማለት እዩ። ኣብ መጠረሻ፣ ንሕብረተሰብና ከመስግን እደሊ። ብዓቢኡ ግን ነቶም ተዋሳእቲ ከመስግኖም እደሊ ኣነ። ምኽንያቱ፣ ክሪኦ ከለኹ ከም ውልቀይ፣ ማዕረ እቲ ዝሰርሖ ይኽፈሉ ዝብል እምነት የብለይን ኣነ ክሪኦ ከለኹ። ሕጂ እዚ ትኸፍሎ ዋጋ እዩ ክትሪኦ ከለኻ ማለት እዩ። ካብ ናብርኦም እዮም ዋጋ ዝኸፍልሉ ዘለዉ ነዚ ፊልም። ሕጂ እቲ ሕብረተሰብ ነዚ ክርድኣሎም፣ ንሕና እቶም ደረስቲ ከማን ክንርድኣሎም ይግባእ እዩ። ከምኡ ኮይኑ ይስምዓኒ ማለት እዩ። ስለዚ በዚ ኣጋጣሚ ንኹሎም ከመስግኖም ይደሊ። ብሓፈሽኡ ከኣ፣ ሰኣልቲ፣ ኤዲተራት፣ ኣካየድቲ ስራሕ፣ ዳይሬክተር፣ ተዋሳእቲ ብምልኦም ነዛ ስራሕ እዚኣ ክውንቲ ስለ ዝገበሩዋ፣ ከመስግን ይደሊ። ሚኒስትሪ ዜና እውን ኣብ ፊልም ንሕብረተሰቡ ከዘናግዕ ምኽኣሉ፣ ናብ ስነ ጥበብ ከምዚ ኢንቮልቭ ምግባሩ፣ ምኽንያቱ ስነ ጥበብ ቀሊል ኣይኮነን። ጽልኡ ከምዚ ዝረኣናዮ ካብቲ ናይ ህዝቢ ርእይቶ የራኽበካ እዩ። ከምዚ ክብርታት ንምህናጽ ናብቲ ሕብረተሰብ እቲ ዝቐለለ መሳርሒ ስነ ጥበብ እዩ። ናብኡ ኢንቨስት ተገይሩ ምስርሑ ን2 ዓመት ዳርጋ ዝኸይድ ዘሎ ፊልም እሞ ፊድባክ ክህበካ ከሎ እቲ ህዝቢ ዝዓበየ ሽልማት እዩ ማለት እዩ። ስለዚ ንሚኒስትሪ ዜና ነዚ ተበግሶ ወሲዱ ምስ ባህላዊ ጉዳያት ተኣሳሲሩ ከምዚ ዓይነት ነገር ምግባሩ ሓንቲ ዓባይ ምስጋና እያ ማለት እዩ። ቀላል ኣይኮነትን። ካልኣይ ፊልም፣ ስራሕ ፊልም ፋብሪካ እዩ። ማሲ እቲ ፕሮዳክሽን ቲም ኣሎ፣ ስክሪን፣ እቲ ድርሰት ዝጽሕፉ ኣለዉ፣ ኣክተራት ኣለዉ፣ ማኔጅመንት ኣሎ። እቲ ገዛውቲ፣ እቲ ህድሞታት፣ እቲ ክዳውንቲ ብደይ ብቂ ዝህበካ ሕብረተሰብካ ኣሎ። እዚ ኸኣ ክዕቀብ ዘለዎ እዩ፣ ክምስገን ዝግብኦ እዩ ማለት እዩ። ነዚአን ክልተ እዚአን ጽቡቓት ነገራት እየን። እዚ ኢንተራክት ምግባር ምስ ህዝብን ምስቶም ሰራሕትን ከኣ እዛ ትግበር ዘላ ብጣዕሚ ጽብቕቲ እያ። ሓንቲ ክትውሰኽ ዝደልያ ነገር ኣላ። ማሲ ነቓፋይ ኮይኑ ኣሎ ሕብረተሰብና፣ ጽቡቕ እዩ፣ ንምዕባለ እዩ ዝነቅፍ ዘሎ። ሞያውያን ከኣ ሃየስቲ፣ ሃየ፣ ብመሻል ብጽቡቕ ነገራት፣ እቲ ናይ ህየሳ መንገዲ ናብቲ ፊልም ብሳልሳይ ዓይኒ ዝርኢ ሞያዊ ከኣ እንተዝሕወሶ፣ ሓደ ትሪያንግል ይፍጠር ኣሎ። በዚ ህዝቢ ኣሎ፣ በዚ እዞም ሰራሕቲ ኣለና፣ በዚ ከኣ ሳልሳይ ዓይኒ፣ ቅዱስ ነቐፌታን ፊልም ክኸውን ዝግብኦን ዝህቡኻ እንተለዉ፣ በዚ ጀሚርዎ ዘሎ ፊልምታትና ኣብ ዝተሳተፎ፣ ተሳቲፈን ተዓዊቶም ገለ ክትሰምዕ ከለኻ፣ ዝያዳ ኣብቲ ዓለማዊ ኢንዳስትሪ ናይ ፊልምሲ ንቕድሚት ምደፍአ ክብል ይደሊ። ነቦኺስ ከመይ ጌርኪ ክትምልሲ? ዋ፣ ዘየላ የላን እኮ። ፍጹም እኮ እያ ዘየላ። ኣንቲ እቲ ርእስኺ ኣስርሕዮ፣ ኣስርሕዮ፣ ጽቡቕ ጌርኪ ስርሕዮ። ስለምንታይ ከምኡ ይብሉ ኣለዉ ክርድኣኪ ኣለዎ። ሕጂ እውን ክነግረኪ፣ ቁም ነገርና፣ ቁም ነገር ናይዚ ገዛ ዝተረድኡ ንመውስቦ ይሓቱ ኣለዉ። ዋትም ገዛ እንታይ ገይረኩም እየ ዘይትምሕሩኒ? ሕጂ ኸኣ ክምርዖ? ኣንቲ ሱቕ እንደ በሊ፣ ብግዲ ተመርዓዊ ዝበለኪ የለን። ኣይተዕገርግሪ። መጺኦምና እምበሪ ኣይመጻናዮምን። ወይለ፣ ኩነታቶም ርኢና ኸኣ ንወስን። ግን ዘውዲ ኣብ ቅድሚ ዓይነይ መጻወቲ ኮተትዮ ኮይና ክርኢ ኣይደልን እየ።